عزوز سلامتنا تقبلون نايزا يوتيوب channel تعزبتي كم يتصنحو نزقوان زدلنا يم زيناتات حيزلكم قريبا لخو نمكتالكم بخبر عدم كبرات تعزبتي بركز بول حبريتاتات نابيتو مستعانو اقدمو ملقتي دما نوتيفيكيشن نخبصحكم زيناتات بوان نختكاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعون أمريكا كالاي جوجلا إيرانويان كم سجوجت سبسلت أنت إيران قليتهم لعل حمسة إيرانويان زتعنت نفاريتم بسنبت كاميسا أريزونا نقيلام بكايرون كويت نابيلام ناب إيران كم زاتوت تسابت ملغيتهم مالهم منيسر قدات وزات إيران اتوم إيرانويان نابها قروم كم زتمل سورقا جيتولهم سبسلت أن إيميغريشن أمريكا بزتاو مخنيات بزعبات بررا مرقا قصكبو خنم كنس قوي كالون اتاقداميتي زتبرر إيرانويان حزاز نبرت أمسكرم كوينم أزي أمونغ إيران أمريكا ساعة زرقاء متحبباريم حالو إيرانويان ناب أمريكا كسددو زقددو أبها قروم سقات سلز سمعميم أبال نيتي نسدتنياتات حق الزهب محبر أحوات فرانشيسكانا زخونا أبا جوزيف باكم كابتوم زتباررو كريستنا زتقبلو كم زركبو محبيرو مالوم بتوساخي قال كابتوم حدث أوتاويان مخانمون زفلتيام كريستنا زتقبلو خونا حدث أوتاويان أب إيران كبير حقاون محبرون سعبين زقاتمم أب جوزيف نت مسقواق قبر كريستنا زي كونه تكبر كبلو قليت أموالهم زفرحيو نعي يتحساس بنيو تطبق يكونن نايموت برراي زبلو كبلون وسيخم قليت أمالهم سبب مزي إيران أبتي نايمن بلاس مسرح تحقق جزميم حدا كونسلاو بعد سلطان إيران اتوم استسقو زيغاتات أمريكا أنصار سدتنياتات وصاتنياتات بحلف كادا أبلع إيرانويان ألو زلو بوليسيا دحر مقصالم نخملسو دلون تمافليت أم قبل حبير لهم انتخونا مع خنات زينا زرار بو أحد سور كلهم توم زتباررو نخملسو فقادنياتات زي من بارم قليت لهم أبتم أبزرزر كترزو زخولو زاتو حادثب نسون متأمرتون أم جمرتان إذا عمت كم مكسيكو بأجرام ناب أمريكا كم زسجروم مع خنات زينا قليت لهم أبتي أباريزونا زركب مداغون إيميغريشن كوينو أبزها بقال ناب إيران انت تمليسو هيوتو كسن كم زخيل زلو سقات قليت لهم ازخال اي مسكواق أمريكا اب نيكولاساوي تكالات إيران دحر مدبدابام زمدنا كلتين هاقرات ازي تبالاشيو ابزلو اللقوان زتفتسميو بخالي زينا أبدوبات تايلاندن كامبوديان زنبرو أشعة سبات بسنكي أبمنغو خلتين هاقرات ستولع حدش قجت مزابيلوم بسنكزي كلتين هاقرات أبزوات أطولو دوبات ستلع على قجتم شوعات سلاموان سبات كمز تقتلون قالوا عسرتتات كمزو قوسلون تقليت لهم أتقجت داقم بمجمار زكاسة سازلوا كلتين هاقرات أبزحالف حملة جميرو كوات أتازتان حاخوينن كدمت بسوني داقم زجمر قجت قدما منيستر ماليجيا أنوار إبراهيم بزقبرو تعري أبحام لا سممع سلام فريمان نيرانين أز سممع زي أبتكمتي نايزا عمت بريزان دونالد ترامب أبز ترخبر لي تفريمو سراوي تايلاند بسوني كامبوديا أبلع لي بروجكت مهندسنا زو حسو وتهدرات تايلاند زكايدتو متقعتي ملاش نبهاب متقعتا أير كمز جمرة قليت لهم قدما منيستر تايلاند أنتين چان بيرا كل لو ألاونت تايلاند نمعقاب ألاي من قدتات كتقام يكبلن كلهم قدما منيستر كامبوديا نبر هونسان وررت حايلتاتو حنا كفديو كمز تقاتخو ومتزاريبو ولا قوات عرض السلام تتخيدا أمونغو خلتي موغانات لعول درجام زي متأممان كمزلهم تاريخ أو فلليات كم زي تفتحان تسابت يملكتو وهب قال منيستر مكل خال تايلاند وتادر أو سقومتات تهاجر أهجراوي سباه حق زخت المخانم كمو ندحنت سلاموان سبات قدامنت كم ذهب قليت لهم قدما منيستر ماليزيا جن لقوام كجبر تصوعي له بريزان دونالد ترامب بوجنوم كلتين هاجرات نتي أب حملة زتفت سممع تقصده مبال ملو كدقفات تصوعي لهم رين أدميرال سوراسان كونغسري سولس نجوها أبزها وجازيت أو مجلتين سرحيتا تايلاند أبو تهدروا علامات الترعزة كرم وتهدروا عقم كامبوديان من كايز علم يوم التقاق مع أسوار كامبوديا جن نابنتهات سلاموان سبات زباب بوتاتات حكمنا وتكالات زقنع كوين يغتص لهم ازد ما اب حزبي هوكتن سنبادن مفتار زعلمي كبل كاسي سلام تايلاند سلام تبهج سلام جن مستحنت سلام حزبي كمصا لود ما يبل صلاوي قدما منيستر كامبوديا نبر هونسن حيلتات كامبوديا تمال ليتن لوم نغهن ابلع تايلاند حنا كم زفدي بمغلاصم نت تقسي دوم بال مخبار نلعل 24 ساعات عقل خمس جبري غليصم حيلتاتنا اب كله صلاي زدقعم بوتاتات كقالو لوم كبل هونسن بفيسبوك صحيف يركبالهم بمسرت ابصابات منيستر مكلخال فنوم بان حيلتات تايلاند بسلوس دحر فلقليتي نابدواو غزات بانتي مينچي تخصب بمفصامم اب صرغا زقعز نبرو كلته سلاموان سبات ميتوميم كلته
ወገናት ነቲ ግጭት ብምጅማር ንሕድሕዶም ድማ እናተኻሰሱ ይርከባሉ። ታይላንድ ኣብቲ ዘካትዕ ዶብ ደብዳብ ነፈርቲ ምክያዳ ሓዊሱ ኣብ ታይላንድ ኣብ ዝርከብ ግዛኣት ኦቦን ራቲቻታኒ ንዝተፈጸመ መጥቃዕቲ ምላሽ ከም ዝሃበት ክትገልጽ እንከላ ሚኒስትሪ ምክልኻል ፍኖም ፔን ድማ ቀዳማይ መጥቃዕቲ ዝፈጸሙ ሓይልታት ታይላንድ ምዃኖምን ኣብ ካምቦድያ ኣውራጃ ፕራኣፍ ብሄር ምዃኑን ይገልጹ። ሓደ ስሙ ክግለጽ ዘይደለየ በዓል ስልጣን ማዕኸን ዜና ሮይተርስ ኣብ ዝሃቦ ቃል ፕሬዚደንት ትራምፕ ንቐጻሊ ምቁራጽ ግጭት ተወፋይነት ኣለዎም፣ መንግስታት ካምቦድያን ታይላንድን ግን ነዚ ግጭት ንምቁራጽ ዝኣተወ ቃል ሙሉእ ብምሉእ ከኽብሩ ትጽቢት ይግበር ኢሎም። ኣብ ሓምለ እቲ ን100 ዓመታት ዝጸንሐ ኣብ መንጎ ሃገራት ደቡባዊ ምብራቕ እስያ ዝነበረ ናይ ዶብ ምሰሓብ ካምቦድያ ሮኬት ናብ ታይላንድ ብምውንጫፍ ድሕሪኡ ድማ ታይላንድ መጥቃዕቲ ኣየር ብምፍጻም ብዓብዩ ተጋዲዱ ይርከባሎም። ድሕሪ ሒደት መዓልታት ትራምፕ ውግእ ደው ከብላ እንተዘይተሰማሚዐን ኩሉ ዘተ ምጉዳል ቀረጽ ኣሜሪካ ደው ከብል ምዃኑ ድሕሪ ምፍርራሕ ክልቴን ሃገራትን ቅልጡፉን ብዘይ ቅድመ ኩነትን ተኽሲ ደው ንምባል ተሰማሚዐን ነይረን እየን። ኣብ ጥቅምቲ ክልቴም ወገናት ስምምዕ ተኽሲ ደው ምባል ከም ዝፈረሙን ትራምፕ ነቲ ግጭት ኣብ ምውዳእ ታሪኻዊ ዓወት ከም ዝረኸበን ድማ ገሊጹ ምንባሩ ይዝከር። ብኻሊእ ዜና ቀዳማይ ሚኒስትር ኣብይ ኣሕመድ ጸላእቶም ብቁማል መሲሎም ክንቀትለኩም ኢና ዝበልሉ መደረኦም የዘራርባሎም። ኣብይ ኣሕመድ ሎሚ ጸላእቲ ዝበልዎም ኣካላት ቁማል ብዝብል ገሊጾሞም ኣለው። ጸላእቶም በዓል ምዃኖም ከየልዕሉ ጸላእትና ከም ናይ ጸጉሪ ቁማል ሓደ ብሓደ ክንቀትሎም ኢና ክብሉ እውን ተሓኒዮም ኣለው። ምስ ጎና ጎኒ ድማ ደው ኣይተብሉናን ዝብል ወሲኾምሉ ይርከቡ ኣለው። እዚ ከምዚ ኢሉ እንከሎ ድማ ሕወሓት ውዕሊ ፕሪቶርያ ናብ ምፍራሱን ናብ ኩናት ናብ ምምራሕ ገጹን እናኸደ እዩ ክብል ገሊጹሎም። ኣብዚ ቅነ ምስ ነበረ ተቃውሞ ኣባላት ሰራዊት ትግራይ ብዝተኣሳሰረ እውን መብርሂ ኣቕሪቡ ይርከቡ ኣለው። እዚ ከምዚ ኢሉ እንከሎ እቲ ጉጅለ ኣብ መቐለ ዋዕላ ፀዊዑ ይርከባሎም። ቅድሚ ሰሙናት ናይቲ ፓርቲ ማእኸላይ ኮሚቴ ዋዕላ ተኻይዱ ዝተፈላለዩ ውሳነታት ተወሲኖም ከም ዝነበሩ ምግላጹ ዝዝከር እዩ። መንግስቲ ኣብይ ኣሕመድ ካሊእ ዓላዊ ኩናት ይውላዕ ኣሎ። ኣብ ትግራይ ዘይሕጋዊ ምርጫ ንምክያድ ምንቅስቓሳት ኣለው። ኣብ ቀረባ እዋን ዝተፈጸመ ምጥቃዕቲ ድሮን ፖለቲካዊ ውሳነታት ዝሓለፈሉ እዩ። ኣብ ልዕሊ ትግራይ ከበባን እገዳን ይካየድ ኣለው ዝብሉ መልእኽታት እውን ኣብቲ እዋን ኣውፂኡ ነይሩ። ሕጂ ድማ ኣብ ማእኸላይ ኮሚቴ ብዝጸደቐ ገምጋም ዘድሃበ ናይ መራሕቲ ሕወሓት ዋዕላ ከም ዝጀመረ ፍሊጡሎም። ኣብዚ ናይ መቐለ ዋዕላ ካብ ክልል ክሳብ ወረዳ ዝርከቡ ኣባላትን ኣመራርሓታትን ተረኺቦም ተባሂሉሎም። እዚ ዋዕላ ኣብ ዝካየደሉ ተመሳሳሊ ዕለት ሕወሓት ዘውፅኦ መግለፂ ድማ መንግስቲ ፌደራል ዘዋፈሮም ሓይልታት ኣብ ልዕሊ ህዝቢ ትግራይ ናይ ሽበራ ስራሕቲ ይሰርሓሉ ዝብል ኮይኑሎም። ውዕሊ ፕሪቶርያ ንኸይፈርስ ሕጂ ብዕቱ ምስራሕ የድሊ ብዝብል ሕወሓት ብምጥቃስ መንግስቲ ፌደራል ኣብ ዝሓለፈ ቅነ ኣባላት ሰራዊት ትግራይ ምስ ዘልዕልዎ ሕቶር ዘይራኸብ ሓበሬታታት ብዘዋፈሮም ናይ ማሕበራዊ መራኸቢታት ሓይልታቱ ብምዝርጋሕ ኣብታ ክልል ዘሎ ኣፈላላይ ንምስፋሕ ፈቲኑ ክብል ከሲሱሎም። እዚ ኩሉ ውዕሊ ፕሪቶርያ ናብ ምፍራስ ሓደጋ ኣንጸላሊዎ ምህላውን ናብ ካሊእ ዙር ኩናት ናይ ምእታው ዕድል ኣዝዩና ሰፍሐ ይመጽእ ምህላውን ዘርኢ ክብል እውን ሕወሓት ንኩናት መጠንቀቕታ ኣውፂኡ ይርከባሎም። ብኻሊእ ዜና መንግስቲ ኤርትራ ብልጽግና ብዝሞቱ ኣመራርሓታት ሰራዊት ኤርትራን በዓል ስልጣናትን ፕሮፓጋንዳ ይሰርሕ ኣሎ ክብል ከሲሱ። መንግስቲ ብልጽግና ናይ ጀጋኑ ሞት ከም ጽቡቕ ኣጋጣሚ እናልዓለ ይርከብ ክብል እውን ሚኒስትሪ ዜና ኤርትራ የማነ ገብረ መስቀል ገሊጹሎም። መንግስታት ኣስመራን ኣዲስ ኣበባን ዘካየድዎ ዳርባ ቃላት ቀጺሉ ይርከብ ኣሎ። ኣብ ዝሓለፈ ዝዓረፉ ጀነራላትን በዓል ስልጣናትን ኤርትራ ብምጥቃስ መንግስቲ ብልጽግና ኣብ ሆርን ሪቪው ጽሑፍ ዘርጊሑ ነይሩ። ካብ ኤርትራ ኣብ ዝተዋሃበ መልሲ ድማ ናይ ብልጽግና ነገር ነዳይ ናይ ልቡ ይሓልም ኮይኑ ከም ዘሎ ዝገልጽ እዩ። ናይ ሰልፊ ብልጽግና ነገር ካብ ግዜ ናብ ግዜ ዝወርድ ትርጉም ኣልቦ መሰረት ዘይብሉ ዝርዝራት እዩ ብዝብል እውን ሚኒስትሪ የማነ ገብረ መስቀል ገሊጹሎም። ኣብ ልዕሊ ናጽነትን ሉዓላውነትን ኤርትራ ኣፍ ደገ ባሕሪ ክንውንን ኢና ብዝብል ከቕርብዎ ዝጸንሑ ዘይምኽንያታዊ ሓተታ ሕጂ ድማ ናብ ትርጉም ኣልቦ ኣውሪዶምዎ ይርከቡ ኣለው ክብል እውን ሚኒስትሪ ኤርትራ ገሊጹሎም። እዚ ድማ ናይ ኤርትራ ዝሞቱ ጀጋኑ መበገሲ ዝገበረ እዩ ብዝብል ሚኒስትሪ የማነ ልዒሉሎም። ንኤርትራ ኣገልጊሎም ብዕድሚኦም ዝመቱ ናይ ኤርትራ ኣዘዝቲ ሰራዊትን ሲቪል ኣመራርሓታትን ብልጽግና ንፕሮፓጋንዳ ይጥቀመሎም ከም ዘሎ ብምጥቃስ ሚኒስትሪ የማነ ከሲሱ ይርከባሎም። መንግስቲ ኤርትራ ነዚ መግለጺ ከውፅእ ዝደረኹም ኣብ ቀረባ መንግስቲ ብልጽግና ብናይ እንግሊዝኛ ሊሳኑ ዝኾነ ሆርን ሪቪው ኣቢሉ ዘዘርግሖ ሓተታ እዩ። ኣብ ዝተፈላለዩ ተኸታተልቲ ኣዋርሕ ኣዘዝቲ ሰራዊት ኤርትራን በዓል ስልጣናትን ምዕራፎም ይሕበር ምህላው ስዒቡ ብልጽግና ኣመራርሓታት መንግስቲ ኤርትራ ይጠፍኡ ኣለው፣ ናይ ኤርትራ ቀጻሊ ዘተሓሳስብ ኮይና ኣሎ ኢሉ ነይሩ። ናይ መንግስቲ ኤርትራ ኣመራርሓታት ይኣርጉ ኣለው፣ ዝትከኦም እውን ኣየዳለውን መንእሰይ ካብቲ ሃገር ኮነ ካብ ፖለቲካ ተደፊ ዝብል ሓተታ ብልጽግና ኣብ ሆርን ሪቪው ኣውፂኡ ነይሩ። ነዚ ናይ ብልጽግና ሓተታ መልሲ ዝሃበ መንግስቲ ኤርትራ ብወገኑ
ብልጽግናውያን ናይ ተፈጥሮ ሞት ከም ጽቡቕ ኣጋጣሚ ዝዕዘቡ እዮም ብዝብል ገሊጹሎም ግን ድማ ከምዚ ብዝኣመሰለ ምኽንያት ተደኺሞም እዮም ብዝብል መበገሲ ላዕላውነት ኤርትራ ምሕላም እምበር ምድፋር ኣይከኣልን ክብል ድማ ኣፍሊጡሎም ነዳይ ብልቡ ይሓልም ብዝብል ሓፂር ምስላውን ዘውፅኦ መግለፂ ዓፂዎ ይርከባሎም ናብቲ ናይ መወዳእታ ዜና ምስ ንሰግር ፕሬዚዳንት ኢሳያስ አፈወርቂ ምስ ፍሉይ ልኡኽ ቻይና ትማል ተራኺቡ ትማል ንጎሆ ኣብ ሓዲ ሃሎ ምስ ብሚኒስትሪ ሂው ቻንጉቹን ዝተመርሐ ልኡኽ ቻይና ፍሉይ ልኡኽ ጉዳያት ቀርኒ ኣፍሪካ ሚኒስትር ጉዳያት ወፃኢ ቻይናን ከም ዘተይ ተፈሊጡሎም ኣብታ ኸይባ ፕሬዚዳንት ኢሳያስ ቻይና ምስ ኣፍሪካ ናይ ሃነፅ ጽምዶ ርክብ ክትዕብን ኣብ ዝወሰነ እዋን ዓለማዊ ለውጢ ብፁሩይ ተወዳዳራ ረኣያ ብዘይተሸከመ መንገዲ ህንፀት ዓቕሚ ከይትሕለልን ግድን ምዃኑ ኣስሚሩሎም ፕሬዚዳንት ኢሳያስ ብተወሳኺ ቻይና ኣብ ዞባ ቀርኒ ኣፍሪካ መብዛሕትኡ ግዜ ብኢዳታውነት ዓበይቲ ግዳሞ ሓይልታት ዝለዓዓልን ዝጋደድን ግጭታት ኣብ ምፍታሕ ኣወንታዊ ኣበርክቶ ክትገብር ከም እትኽእል ጠቒሱሎም ኤርትራ ነቲ 70 ዓመታት ዝጸንሐ ኩለሞዳያዊ ክልታዊ ርክብ ምስ ቻይና ንምድልዳል ክትጽዕር ምዃናውን ኣረጋጊጹሎም ሚኒስትሪ ሁ ቻንግ ብወገኑ መልእኽቲ ሰናይ ድሌት ፕሬዚደንት ሺጂንፒንግ ናብ ፕሬዚዳንት ኢሳያስ ኣፈወርቂ ኣመሓላሊፉሎም ቻይና ምስ ኤርትራ ዘለዋ ስትራቴጂካዊ ሽርክነት ንምዕባይ ድልውቲ ምዃና ድማ ደጊሙ ኣረጋጊጹሎም እቲ ፍሉይ ልኡኽ ብተወሳኺ ቻይና ምስታ ኣብ ህንፀት ዓቕሚ ርእሰ ምርኮሳን ዝተሰረተ ኣፍሪካ ዘለዋ ሽርክነት ክተደልድል ምዃና ኣስፊሒሎም ብተወሳኺ ሕድሕዳዊ ምክብባር ኣብ ምድጋፍ ላዕላውነትን ግዛኣታዊ ቅንዕናን ዝምርኮስ ምዃኑ ቻይና ዘለዋ መርግጽ ድማ ደጊሙ ኣረጋጊጹሎም ኣብቲ ኣኼባ ሚኒስትሪ ጉዳያት ወፃኢ ኤርትራ ዑስማን ሳልሕ እውን ተረኺቡ ነይሩ እዩ እዛ ኣብ ዝኾነሉ እዋን ሎሙ ድማ ብዕድመ ንጉስ ሳልማን ቢን ዓብደልኣዚዝ አልስዑዲ ፕሬዚዳንት ኢሳያስ አፈወርቂ ሎሚ ንጎሆ ን4 መዓልታት ናይ ስራሕ ምብጻሕ ናብ ስዑድ ዓረብ ኣምሪሒሎም ፕሬዚዳንት ኢሳያስን ልኡኹን ኣብ ንግስነት ኣብ ዝጸንሐሉ እዋን ምስ ላዕለወ ሰበስልጣን መንግስቲ ስዑድ ዓረብ ኣብ ምዕባይ ክልቲያዊ ምትእስሳር ምትሕብባርን ሸርክነት ከምኡ እውን ንክልቲያዊ ረብሓ ዘለዎም ዞባውን ኣህጉራውን ጉዳያት ኣኼባ ከካይዱ መደብ ተታሒዙ ከም ዘሎ ድማ ንምፍላጥ ተኻኢሉ ይርከባሎም እምበር ገስ ክቡራት ተዓዘብቲ ነዚ እዋን ዘደለ ናይ ሓበሬታ ዝመስል ነይሩ بخالي زينا اسكع الراقب سلام